ሰላም ተኸታተልቲ ቪቪ ሾው፣ ሎማዓንቲ ኸዓ ከመይ ጌርና ኣብ ፕሪመር ፕሮ ኤክስፖርት ከም ንገብር ትሕግዘና ቪድዮ ቆሪፀ ኣምፂኤልኩም ኣለኹ። ናብኣ ከብለኩም እየ፣ ምሳይ ጽንሑ። ኦኬ፣ ሕጂ እታ ፕሮጀክት ከምዚ ጌርና ወዲእናያ ንበል። ነዚኣ ኤክስፖርት ምግባር መጀመርያ እዛ ንሪኣ ዘለና ኣብዚ ሰሌክት ክኸውን ኣለዎ። ኣብዚ ታይምላይን ሰሌክት ከም ዝገበርና ሹር ክንከውን ኣለና። ድሕሪኡ ኣብ ላዕሊ ትሪእዎ ኣለኹም ፋይል ይኣቱ። ድሕሪኡ ኣብ ታሕቲ ዘላ ትሪእዎ ኣለኹም ኤክስፖርት ትብል ንዓ ይመርጽ ማለት እዩ። ክትሕዘለይ ምእንታን ሓንቲ ግዜ ክሊክ ይገብር። ድሕሪኡ ናብዛ ሜድያ ትብል ዘላ ይሰግር። ኣብዛ ሜድያ ሓንቲ ግዜ ክሊክ ብምግባር ከምዚ ኢላ ናብዚ ኤክስፖርት ሰቲንግ ትመፀለይ ማለት እዩ። ቀፂልና ኣብዚ ንሰርሖ ነገራት ኣሎ። ነዚ ኸዓ እቲ ዘገድሰና በብሓደ ክንርእየና ማለት እዩ። ኣብዚ ክንፈልጦ ዘለና ግን እዚ ስኩንስ እዩ፣ ልክዕ ስኩንስ እዩ። ስለዚ ከምቲ ኣብ ቀዳማይ ክላስ ዝተምሃርናዮ ስኩንስ ናትና ኣቐዲምና እንድሕር ሰት ጌርናዮ ኣብዚ ኤክስፖርት ጥራይ ዘድልየና ፀገም ዘለዎ ኣይኮነን። ክነተዓራርዮ እንድሕር ደሊና ኣብዚ ክነመዓራሪ ንግደድ ማለት እዩ። ስለዚ ኣቐዲምና እቲ ደሊናዮ ዘለና ስኩንስ ክንሰርሖ ኣለና ማለት እዩ። ኦኬ፣ ኣብ ሰቲንግ እንድሕር መፂና መጀመርያ ንሪኦ ኣብዚ እንታይ ፎርማት ማለት እዩ። ፎርማት ትሪእዎ ኣለኹም። እንታይ ዓይነት ፎርማት ደሊኻ ኣለኻ ኣብዚ? ንኣብነት ስእሊ እንተኾይኑ JPG ትብሎ ማለት እዩ። ሕጂ ግን ንሕና ቪድዮ ኢና ኤክስፖርት ክንገብር ደሊና ዘለና። ቪድዮ ናይ መርዓ፣ ናይ ዩቲዩብ፣ ናይ ዝኾነ ክኸውን ይኽእል እዩ። እቲ ሪኮመንድ ዝገብረኩም ሕጂ እንታይ ክኸውን ኣለዎ? እዚ H.264 ማለት እዩ። እዚ ንዝተፈላለየ ዘገልግለና ዓይነት ፎርማት እዩ። ስለዚ እዚኣ H.264 እዚኣ ንገብራ ማለት እዩ። ነዚኣ ንመርፃ። ድሕሪኡ ኣብዚ ፕሪሰት ማለት እዩ። ፕሪሰት ከዓ ሕጂ ከም ዝተባሃልናዮ ፕሪሰት እንታይ ማለት እዩ? ሰት ዝኾነ ሰቲንግ ወይ ከዓ ፕሮግራም እዩ። ስለዚ ኣብዚ ሰት ዝኾኑ ኣለዉ። ኣብዚ ዝመረፅናዮ ክንጥቀም ንኽእል ኢና። ከም ትሪእዎ ዘለኹም ሃይ ኳሊቲ 1080፣ ሃይ ኳሊቲ 720፣ ሃይ ኳሊቲ 4K ማለት እዩ። እዚ 2160p ኣብዚ ዝተፈላለዩ ኣለዉ። ከምኡ እውን ናይ ቴሌፎናት ከም ትሪእዎ ኣለኹም ኣብዚ ንህለ። ስለዚ ኣብዚ እውን ክንመርፅ ንኽእል ኢና። ሕጂ ኣነ ካስተም ክብሎ እየ። ካስተም እንታይ ማለት እዩ? ባዕልኻ ትሰርሖ ሰቲንግ ማለት እዩ። ሰት ዘይኮነ ባዕልና እቲ ዘድልየና ሰቲንግ መሪፅና ክንሰርሕ ከለና ካስተም ንሰርሕ ኣለና ማለት እዩ። ስለዚ ኣነ ከርእየኩም መታን ካስተም ክብሎ እየ። ብድሕሪኡ ኣውትፑት ኔም፣ እዚ ሕጂ እቲ ናትና ቪድዮ ማለት እዩ። ስም ክንህቦ ንኽእል ኢና። ኣብዚ ሓንቲ ግዜ ክሊክ ብምግባር D10 ኢለ ሴቭ ክብሎ እየ። ብድሕሪ ኣውዲዮ ዝብል ዘሎ እዚ መጀመርያ እቲ ፎርማት AAC ክኸውን ኣለዎ። ብድሕሪኡ እዚ ሳምፕል ሬት ከዓ 48000 Hz ክኸውን ኣለዎ። እዚ ቻነል ዝብል ዘሎ ከዓ ከም ትሪእዎ ዘለኹም እዚኣ ስቲሪዮ ትመርፁ። ቢትሬት ከዓ 320 ማለት እዩ። ድሕሪ እዚ ናይ ኣውዲዮ ወዲእና ማለት እዩ። ቪድዮ ንኣቱ ኣብዛ ቪድዮ ትብል ኣላ። እዚ ኣብ ዘሎ ኩሉ ከም ዘለዎ ይኹን ቀንዲ ዘገድሳና ክንሪአን ደልየ ዘለኹ እዚአን እየን። ቢትሬት ሰቲንግስ ዝብላ ዘለዋ። ቢትሬት ኣብ ቪድዮ ኣዝዩ ኣገዳሲ እዩ። ሕጂ ቁሩብ ከይነውሓና ኣብ ቪድዮና ሃይ ቢትሬት እንድሕር ሃልዩ ሃይ ዳታ ይህሉ። እዚ እንድሕር ሃልዩ እቲ ናትና ቪድዮ ከዓ ሃይ ኳሊቲ ይኸውን፣ ንፁር ይኸውን ማለት እዩ። ስለዚ እዚአን ቢትሬት ኢንኮዲንግ ዝብላ ዘለዋ ኣዝየን ኣገደስቲ እየን። ኣብዚ ሰለስተ ኣለዋና። እዚአን CBR፣ VBR 1 ፓስ፣ VBR 2 ፓስ ዝብላ ዘለዋ እዚአን ኣዝየን ኣገደስቲ እየን። ስለዚ እዚአን ነናተን ጥቕሚ ኣለወን። በቲ ንዓና ዝምቻእና ወይ እቲ ቪድዮ ናትና ተመርኪስና ካብዚአን ሰለስቲአን ንመርፅ ማለት እዩ። CBR ማለት ኮንስታንት ቢትሬት ማለት እዩ። እቲ ናትና ኤክስፖርት ንገብሮ ዘለና ከምዚ ጌሚንግ ወይ ከዓ ላይቭ ወይ ከዓ ሪኮርድ ዝገበርናዮ ስክሪን ኤክስፖርት እንድሕር ንገብር ኣለና እቲ ቪድዮ ናትና CBR ተገበርናዮ ፅቡቕ እዩ ወይ ከዓ ተመራፂ ይኸውን ማለት እዩ። VBR 1 ፓስ ማለት ከዓ ቫሪያብል ቢትሬት ማለት እዩ። 1 ፓስ እዚ ከዓ ቫሪያብል ተኮይኑ እቲ ቪድዮ ሕጂ ንኣብነት ስፔሻል እዚ ሕጂ ከም ናይ ዩቲዩብ ቪድዮ ኖርማል ኤክስፖርት ንገብር እንድሕር ኣሊና ከምዚ ተተጠቀምና ፀገም ዘለዎ ኣይኮነን። ካልእ ከዓ እዚ VBR 1 ፓስ ማለት ከዓ ዋን ታይምስ ኣናላይዝ ዝገብሮ ማለት እዩ ነቲ ቪድዮ። VBR 1 ፓስ፣ VBR 2 ፓስ እቲ ናቱ ጥቕሚ ዝያዳ ተመሳሳሊ ማለት እዩ። እዚ VBR 2 ፓስ ዝብል ዘሎ ከዓ ነቲ ቪድዮ ክልተ ግዜ ኣናላይዝ ይገብሮ ማለት እዩ። እቲ ፍልልዩ ከምዚ እዩ። ስለዚ እዚ VBR 2 ፓስ ዝበሃል ነቲ ቪድዮ ዝያዳ ኣናላይዝ ይገብሮ ማለት እዩ። ስለዚ ከምዚ እንድሕር ኮይኑ ኸ እቲ ናትና ቪድዮ ኸ ሃይ ኳሊቲ ንጹር ኮይኑ ይወጽእ ማለት እዩ። እዚ ሕጂ ከም ናይ መርዓ ወይ ከዓ ፊልሚ፣ ሙቪስ ገለ እንድሕር ኮይኑ ከምዚ ተገበርናዮ ጽቡቕ እዩ ማለት እዩ። ዝያዳ ተመራጺ ይኸውን። ኣብዚ ግን ክንፈልጦ ዘለና ኣብዚ VPR ቱ ፓስ እንድሕር መሪጽና ኤክስፖርት ተገይርናዮ እቲ ቪድዮና ኣብዚ ብዙሕ ግዜ ዝወዘልና። ካልኣይ ነገር ከዓ እቲ ናትና ፋይል ከዓ ላርጅ ይኸውን ማለት እዩ። ዘ ሴም ታይም ከዓ እቲ ቪድዮ ናታ ሃይ ኳሊቲ ይኸውን ማለት እዩ። VPR ዋን ፓስ ከዓ ብዙሕ ግዜ ኣይወዘልናን እዩ። ከምኡ እውን እቲ ናቱ ኳሊቲ እውን ጽቡቕ እዩ። ከምዚ VPR ቱ ፓስ ግን ኣይከውን እዩ ማለት እዩ። እዚ CPR ዝበሃል ከዓ እንታይ ኣለዎ ጽቡቕ? እቲ ናትና ቪድዮ ቀልጢፉ ኤክስፖርት ዝኾነልና። ካልኣይ ከዓ እቲ ናትና ፋይል ወይ ከዓ እቲ ቪድዮ ኤክስፖርት ንገብሮ ዘለና ከዓ ናቱ ሳይዝ ከዓ ኣዝዩ ኣይገጅፍን እዩ ማለት እዩ። ኖርማል ኮይኑ ኣብ ሓፂር ግዜ ቀልጢፉ ኤክስፖርት ይኾነልና ማለት እዩ። ስለዚ ብሓፂር እቲ ፍልልዮም ነዚ መስል። ካብ ሰለስቲኦም ሓደ ምስ መረፅና ከዓ ንኣብነት ኣነ ሕጂ VPR ቱ ፓስ ክመርፅ እየ። ኣብዚ ከዓ ክነመዓራርዮ ንኽእል ኢና ዘሰይም። ኣብ ትሪእዎ ዘለኹም ሕጂ ታርጌት ቢትሬት ወይ ከዓ MBPS ዝብል ዘሎ 10 ተገበርናዮ ጽቡቕ እዩ። ካብዚ እንድሕር ወሲኽናሉ ብፍላይ እቲ ቪድዮና ንውሕ ዝበለ ተኾይኑ ኣዝዩ ነታ ላፕቶፕ ከሸግራ እዩ፣ ግዜኻ ክወዘልና እዩ። እዚ ማክሲማም ቢትሬት ዝብል ዘሎ ከዓ እዚ 15 ተገበርናዮ ጸገም ዘለዎ ኣይኮነን። እዚ ከምዚ ጌርና ሰት ንገብሮ ማለት እዩ። ብድሕሪኡ እዚ ከም ዘለዎ ይኹነልና ኣይንተንክፎ። ናብ ታሕቲ ንመጽእ። ኣብ ታሕቲ ትሪእዎ ኣለኹም ዩዝ ማክሲማም ረንደር ኳሊቲ ትብል ኣላ። ሰሌክት ንገብራ እዚኣ ማክሲማም ኳሊቲ ምእታን ረንደር ክትገብረልና። ቀጺሉ ኣብዚ እውን ክሪኦ ንኽእል ኢና ማለት እዩ። ከምዚ ጌርና ቪድዮ ምናልባት ዘ ሴም ታይም ኣብዚ እቲ ናቱ ሌንግዝ ናይ ክንደይ ደቂቕ ወይ ከዓ ናይ ክንደይ ሰዓት ምዃኑ እውን ኣብዚ ቸክ ክንገብሮ ንኽእል ኢና። ከም ትሪእዎ ዘለኹም ልክዕ ከምቲ ናይ ዓንተወይ ደቂቕን 24 ሰከንድ ከባቢ ነይሩ። ሕጂ ኸ ዘ ሴም ከምኡ ኣሎ። ስለዚ ይጽቡቕ ኣለና ማለት እዩ። ብድሕሪኡ ኤክስፖርት ንብላ ማለት እዩ። ኣብዛ ትሪእዎ ኣለኹም ኤክስፖርት ትብል ዘላ ቁሩብ ህስስ ኢላ ሓንቲ ግዜ ክሊክ ይገብር ከምዚ ኢላ ትጅምረልና ማለት እዩ። እዚ ከም ኩነታቱ ክሳብ ኤክስፖርት ገይሩ ዝውድእ ክንጽበዮ ኣለና። ከም ትሪእዋ ዘለኹም ትኸይድ ኣላ፣ ጽቡቕ ትኸይድ ኣላ። እቲ ቪድዮ ነዊሕ እንድሕር ኮይኑ ነዊሕ ግዜ ይወዘልና፣ ወይ ከዓ እታ ላፕቶፕና ድኽም ዝበለት እንድሕር ኮይና ማርያ ግዜ ዝወስድ። ኦኬ፣ ሕጂ ኤክስፖርት ኮይና ኣላ። ኤክስፖርት ኮይና ምስ ወደት ከምዚ ትሪእዎ ዘለኹም ናብዚ ኢንተርፌስ እዚ እንደገና ዝምለስ። ስለዚ እታ ቪድዮና ኤክስፖርት ወይ ከዓ ረንደር ኮይና ኣላ ማለት እዩ።